ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ህዝባዊ ወፈያታት ንምስሳን ማዕከን መኸተ ኮቪድ-19 ይቕጽል ኣሎ። ኣብ ጊንዳዕ ክብሪ ዋጋታት ሃለኽቲ ብስጉምቲ ክግታእ ከም ዝግባእ ተገሊጹ። ኣሜሪካ ብመጠነ ሞትን መልከፍትን ቫይረስ ኮሮና ኣብ ቀዳማይ ደረጃ ተሰሪዓ። ዕጡቕ ጉጅለ ጣሊባን እሱራት መንግስቲ ኣፍጋኒስታን ክለቅቕ ከም ዝጅምር ገሊጹ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ዝግበር ዘሎ ገንዘባውን ዓይነታውን ወፈያታት ይቕጽል ኣሎ። ብመሰረት ዝበጽሓና ሓበሬታ፣ ሰራሕተኛታት ኩባንያ ዕደና ቢሻ 7,785,820 ናቕፋ፣ ሰራሕተኛታት ሊሎ ትራንስፖርት 250,000 ናቕፋ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ 200,000 ናቕፋን 20,000 ሓባ ጓንትን፣ እምነት ክርስቶስ ቤተ ክርስቲያን ኤርትራ 500,000 ናቕፋ፣ ማሕበር ኣልማዕቲ ኣሕምልትን ፍረታትን ዞባ ደቡብ 100,000 ናቕፋ፣ ማሕበር ጥሑና ንኡስ ዞባ እምኒ ሓይሊ 26,000 ናቕፋ፣ ቤት ጽርበት ሓጺን ፍትዊ ዓንደ ሚካኤል 10,000 ናቕፋ፣ መዘናግዒ ማእከል ዓዲ ሓውሻ ድማ 2,500 ናቕፋ ወፍዮም። ብዘይካዚ ብርክት ዝበሉ ኣብ ውሽጥን ወጻእን ዝነብሩ ዜጋታት 115,500 ናቕፋ ኣበርኪቶም። ብተመሳሳሊ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ኩዌት 2,270 ዲናር ንተመሳሳሊ ዕላማ ወፍየን። ኣብ ሪያድ ስዑድ ዓረብ ዝነብሩ ሃገራውያን ብግደኦም በብውልቅን በብውዳቤታቶምን ዝጀመርዎ ወፍያታት ልዕሊ ርብዒ ሚልዮን ሪያል በጺሑ ኣሎ። እዚ ክሳብ ሕጂ ተወፍዩ ዘሎ ገንዘብ 150,600 ሪያል ብውዳቤታትን ብጥርኑፍ ብሰራሕተኛታትን፣ እቲ 113,400 ድማ ብውልቀ ዜጋታት ዝተወፈየ ምዃኑ ኤምባሲ ኤርትራ ንኤሪና ገሊጹ። ኣብዚ ለበዳ ቫይረስ ኮሮና ንምግታእ ብደረጃ ሃገር ሓያል ጻዕሪ ዝካየደሉ ዘሎ እዋን፣ ኣብ ከተማ ጊንዳዕ ገለ ስሱዓት ነጋዶ ንዝወጸ መምርሒ ብምጥሓስ ዝገብርዎ ዘለዉ ዘይምኽኑይ ወሰኽ ዋጋታት ሃለኽቲ ብሕጋዊ ስጉምቲ መግትኢ ክግበረሉ ይግባእ ክብል ወኪል ኣገልግሎት ዜና ናይቲ ዞባ ገሊጹ። እቲ ተርእዮ ክብሪ ዋጋ ጥራይ ዘይኮነ፣ ዘይምኽኑይ ምዕጻው ትካል እውን ዘጠቓልል ስለ ዝኾነ፣ ዝምልከቶ ኣካል ኣብቲ ብ21 መጋቢት ብሚኒስትሪ ንግድን ኢንዱስትሪን ዝወጸ መምርሒ ምርኩስ ብምግባር ግቡእ መቕጻዕቲ ክብየነሎም ግዜ ዝሓቶ እዩ። ሓላፊ ሕግን ስርዓትን ከተማ ጊንዳዕ ኣቶ መሓመድ ኣማን ስዒድ ንኤሪና ኣብ ዝሃቦ ሓበሬታ፣ ብመሰረት ካብ ነበርቲ ዝተረኽበ ሓበሬታን ብወገኖም ዝገበርዎ ናይ ምቁጽጻር ንጥፈታትን፣ ክሳብ ሕጂ 13 ትካላት ካብ መጠንቀቕታ ክሳብ ገንዘባዊ መቕጻዕትን ምእጋድ ንግዲ ፈቓድን ዝበጽሕ ስጉምቲ ከም እተወስደለን ብምጥቃስ፣ ተገልገልቲ ምስ ቤተ ጽሕፈቶም ጥቡቕ ምትእስሳር ከዕዝዝ ተላብዩ። ኣብ ከተማ ጊንዳዕ ትግባረ ናይቶም መምርሒታት ካብ 6 ሚያዝያ ጽኑዕ እኳ እንተሎ፣ ኣብ ገለ ከባቢታት ግን ምክትታል ዘድልዮ ሸለልትነት ከም ዝረአ ወኪል ኤሪና ገሊጹ። ኣልማዕቲ ጀራዲን ንኡስ ዞባ መንደፈራ ኣብ መስኖኣዊ ልምዓት ብዘጥርይዎ ዘለዉ ተመክሮን ኣብቲ ንኡስ ዞባ ብዘሎ ጸጋታት ማይን ተሓጊዞም ዘካይድዎ ዘለዉ ጻዕሪ ውጽኢቱ ኣብ ዕዳጋታት ይረአ ከም ዘሎ ገሊጾም። ኣብ ዓዲ መንጎቲ ኣብ ልምዓት ጀራዲንን ምርባሕ እንስሳን ዝነጥፍ ኣብነታዊ ሓረስታይ ሳሙኤል ሰመረ ንኤሪና ኣብ ዝሃቦ ሓበሬታ፣ ናይ ኣስታት 20 ዓመታት ተመክሮ ኣጥርዩ ከም ዘሎ ጠቒሱ፣ ኣብ ዘሰላስሎ ንጥፈታት ብሚኒስትሪ ሕርሻ ዝግበረሉ ሞያዊ ደገፍ ኣዝዩ ከም ዝሓገዞ ገሊጹ። ኣብዚ ዓመት እዚ ካብ ዝዘርኦ ምሩጽ ዘርኢ ድንሽ ካብ ፍርቂ ሄክታር 160 ኩንታል ከም ዝረኸበ ኣቶ ሳሙኤል ጠቒሱ፣ እዚ ዝምስገን እቶት ውጽኢት ናይቲ ዘካይዶ ዘሎ ውልቃዊ ጻዕርን ደገፍ ሚኒስትሪ ሕርሻን ምዃኑ ሓቢሩ። ክኢላ ልምዓት ኣሕምልትን ፍረታትን ኣብቲ ንኡስ ዞባ ኣቶ ክብረኣብ ግርማይ ብግድኡ፣ ኣብ ርእሲ እቲ ልዑል ተበግሶ ሓረስቶት ዝወሃቦም ሞያዊ ምኽርን ምሩጽ ኣዝርእትን ኣብ እቶታውነቶም ልዑል ኣስተዋጽኦ ይገብር ከም ዘሎ ገሊጹ። ኣብ ንኡስ ዞባ መንደፈራ ብመስኖ ዝለምዕ ኣስታት 1,400 ሄክታር ከም ዘሎ ሰነዳት ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ የመልክት። ብኻልእ ወገን፣ ማሕበር ኣልማዕቲ ኣሕምልትን ፍረታትን ዞባ ደቡብ ኣብ ምክልኻል ቫይረስ ኮሮና ዝውዕል 100,000 ናቕፋ፣ ከምኡውን ማሕበር ተጣየስቲ ተጋደልትን ተመለስቲ ስደተኛታትን መንደፈራ 5,000 ናቕፋ ኣበርኪቶም። ናብ ዜናታት ወጻኢ ክንሰግር። ቫይረስ ኮሮና ከም ዝኣተዋ ድሒራ ዝኣወጀት ኣሜሪካ ብመጠን ሞትን መልከፍትን ናይቲ ለበዳ ኣብ ቀዳማይ ደረጃ ተሰሪዓ። ኣብታ ሃገር ኣብ ዝሓለፈ 48 ሰዓታት ጥራይ ልዕሊ 4,000 ሞት ከም እተመዝገበ ጸብጻባት ብምጥቃስ፣ ብድምር ወርሒ ኣብ ዘይመልእ እዋን ህይወት ኣስታት 21,000 ሰባት ጠፊኡ ከም ዘሎ ይገልጹ። ብደረጃ ዓለም ተለኺፎም ካብ ዘለዉ ልዕሊ 1.8 ሚልዮን፣ እቶም ልዕሊ 530,000 ኣብ ኣሜሪካ ብምዃኖም፣ ብዝሒ ምዉታት ብተዓጻጻፊ ከይዛይድ ስግኣት ኣሎ። ሰብ መዚ ኣሜሪካ ኣብ ሃገሮም ክሳብ 240,000 ሰባት ብሕማም ቫይረስ ኮሮና ክሞቱ ከም ዝኽእሉ ኣቐዲሞም ምእማቶም ይዝከር። ብኻልእ ወገን፣ ኣብ ዝሓለፈ ክልተ መዓልታት ብድምር ልዕሊ 3,000 መጠን ሞት ኣብ ዝተመዝገበላ ብሪጣንያ፣ ብሓፈሻ ኣስታት 11,000 ሰባት ሞይቶም ኣለዉ። ኣብ ዝሓለፈ 48 ሰዓታት ኣስታት 500 ሞት ዝተመዝገበላ ስጳኛ ድማ፣ ትማሊ 12 ሚያዝያ እቲ ቁጽሪ ናብ ልዕሊ 620 ብምዕራጉ፣ ብሓፈሻ ቁጽሪ ምዉታት ናብ ልዕሊ 17,000 ክብ ኣቢልዎ ኣሎ። ብዘይካዚ፣ መዓልታዊ ብገምጋም 300 መጠን ሞት ኣብ ዝምዝገበላ ዘሎ ቤልጅየም፣ ህይወት ልዕሊ 3,600 ሰባት ጠፊኡ ኣሎ። ብቫይረስ ኮሮና ልዕሊ ርብዒ ሚልዮን ሰባት ተለኺፎማ ዘለዉ ጀርመን፣ ልዕሊ 2,800 ሰባት ጥራይ ምሟቶም፣ ኣብታ ሃገር ዝካየድ ዘሎ ንጥፈታት ምክልኻል እቲ ሕማም ብተዛማዲ ዝነኣድ ምዃኑ እዩ ዝጥቀስ ዘሎ። ኣብ ዞባ ማእከላይ ምብራቕ ሕልፊ ካልኦት ሃገራት ተሃስያ ዘላ ኢራን፣ ብድምር ልዕሊ 71,000 ክልከፍዋ እንከለዉ፣ ኣስታት 4,500 ድማ ሞይቶም። ኣብ ኣህጉር ኣፍሪቃ፣ ሃገራት ሰሜን ኣፍሪቃ ዝያዳ ከም እተሃሰያ ዝገልጹ ጸብጻባት ጥዕና፣ ኣብ ኣልጄርያ 257፣ ኣብ ግብጺ 146፣ ኣብ ሞሮኮ 113፣ ኣብ ቱኒዝያ ድማ 28 ሰባት ከም ዝሞቱ ይገልጹ። ብመሰረት ጸብጻባት ጥዕና፣ ኣሜሪካ ብመጠን ሞትን መልከፍትን ንኹለን ሃገራት ቀዲማ ኣብ ቅድሚት ክትስራዕ እንከላ፣ ኢጣልያ፣ ስጳኛ፣ ፈረንሳ፣ ብሪጣንያን ቤልጅምን ድማ በቲ ሕማም ዝያዳ ቁጽሪ ምዉታት ዘመዝገበ ሃገራት ኤውሮጳ ኮይነን ተሰሪዐን ኣለዋ። ቁጽሪ ምዉታት ናይቲ ኣብ 210 ሃገራትን ግዝኣታትን ተላቢዑ ዘሎ ቫይረስ ኮሮና ልዕሊ 110,000፣ ቁጽሪ ዝተለኽፉ ድማ ልዕሊ 1.8 ሚልዮን በጺሑ ኣሎ። ዝኸበርኩም ሰማዕትና፣ ናይ ሎሚ ንግሆ ዜና ኣብዚ ይፍጸም።